ተስፋጽዮን አጋዚያን ሚዲያ ኔትወርክ አቢሉ ስለምታይ በውሓት ኣብ ውሽጢ መቃብር ኮይና ትፍክር ዘላ ብዝብል ርእስቲ ናይ 1 ሰዓትን 40 ገለን ደቂቕ ዝገበሮ ናይ ቪድዮ ዘረባ ሪኤ ኣለኹ ካብአን ገለ ነጥብታት ኣልዒለ ናይ ባዕለይ ርእይቶ ቅድሚ ምሃበይ ፈለማ ተስፋጽዮን ወይ ከዓ ኢዮብ በርሀ መንእሰይ ኤርትራ ብዛዕባ መንነቱ ንክፈልጥ ዝገበሮ ቀሊል ዘይበሃል ቃልሲ ዝግባእ ክብሪ ክህቦ ይደሊ ብምቕፃል ፈላላያትና ከም ዘለዎ ኮይኖም ኣልቲሜት ጎል ግን ምናልባት ናይ ተስፋጽዮን ኣካይዳን ናተይ እውን ሓውሱ ናይ ካልኦት እውን ናብ ሓደ ኮንቨርጅ ዝኾነሉ ዕድል ዕፅው ኢለ ክሳብ ሕዚ ስለ ዘይኣመን ብዙሕ ናብ ዝወረደ ዘረባ ገለ ክኣተ ኣይደልን ፅቡቕ እውን ስለ ዘይኮነ ማለት እዩ ካብተን ነጥብታት ቁሩብ ከልዕለን ዝደሊ እንታይ እዩ ተስፋጽዮን ሓደ ንዓርሱ ከም ኦሪታዊ ገይሩ እዩ ዝቆፅር ካልኣይ ከዓ ኦሪታውያን ኢና ንሕና ኢሉ እዩ ዝኣምን እዚኣ ንዓይኒ ተስፋጽዮን ካብ ተፈላለየና ተቐንዲ ነጥቢ እያ ኣነ ናተይ መትክል ከዓ ኦሪታዊ ዘይኮነ ህዝቢ የለን ኣብ ኣርማኻ ቀንዲ ለቕሚጥካ ወይ ከዓ ናይ መስቀል ምልክት ኣቕሚጥካ ኦሪታዊ እየ ምባል እንታይ የምፅኦ እዩ ምክንያቱ ኣብ ኦሪት እዋን መስቀል ክርስትና ስለ ዘይነበረ ከም ምልክት ኣይንጥቀምን ከምኡ ጥራሕ ዘይኮነስ መስቀል ናይ ገበነኛታት መቕፅዒ ነይሩ ካልኣይ ኣብ ኦሪት ዘመን ክርስቶስ ስለ ዘይተወለደ ሕዚ ክርስቶስ ኣይተወለደ ዝብል ባህላ እዩ ዘሎ ክርስቶስ ከም ዝተወለደ ግን ሙስሊም ኣሕዋትና እውን ከይተረፈ ዝኣምንሉ ጉዳይ እዩ ሳልሳይ ኦሪታዊነትስ ኣይሁዳዊነት እዩ ህዝቢ ትግራይ ኣይሁዳ ኣይኮነን ህዝቢ ትግራይ ኣይሁዳ ኣይኮነን ምስ ኣይሁዳውያን ዘራክቦ ነገር ታሪካዊ ነገራት ክህልዩ ይኽእሉ እዮም ኣብዚ ሕዚ ሰዓት ግን ህዝቢ ትግራይ ኣይሁዳ ኣይኮነን ኣይሁድ ከም ዘይኮነ መረጋገፂና ንግስተ ሳባ ትግራወይቲ እያ ኣጋዝያ እያ ዳእማዊት እያ ጠቢቡ ሰሎሞን ከዓ ኤፍራኤላዊ እዩ ኣይሁድ እዩ ስለዚ ንሕና ናይ ኦሪትን ናይ ሓዲስን ኣጣሚርና ከም ባህሊ ንኸይድ ናይ ባዕልና ክብርን ታሪክን ዘለና ኩርዓት ህዝብታትን በር ኣይሁዳውያን ኣይኮንናን ወይ ከዓ ናይ ኣይሁድ መንነት ተለጢፍና ንነብር ሰባት ኣይኮንናን ዝብል ቅዋም እዩ ዘለና ሳልሳይ ህዝቢ ትግርኛ ዝበሃል ነገር የለን ህዝቢ ትግራይ ዝበሃል ኣሎ እቲ ውላድ ዳኣማት ኣክሱማዊ ኣጋዝያን ዝኾነ ህዝቢ ትግራይ ሕዚ ዘሎ ኣብ ኤርትራ ካሉ ግዜ ሓማሲን ሰራየ ኣብ ትግራይ ከዓ ህዝቢ ትግራይ ሓውስካ ኢንፋክት ኢሮፕ እናኣገው እውን ይኣቲ እዮም ዲቴይል ተኣቲና ናብ ውሽጢ ማለት እዩ ምክንያቱ ኩሽ ዝተባሃለሉ ምክንያት ህዝቢ ኣገው ወይ ከዓ ብሌን ብጂኦግራፊያዊ ኣቀማምጣ እምበር ናይ ዲኤንኤ ምርመራ ተገይሩሎም ኣይኮነን ብዙይ መረጋገፂና እንታይ እዩ እስራኤል ኣብ ዝሓለፉ ቀረባ ዓመታት ካብ ጎንደር ካብ ኣገው ክምራኽ የተረፈ ካብ ትግራይ ካብ ሽናሻ ዝተፈላለዩ ኣይሁዳዊ ዘርኢ እዮም ወይ ከዓ ፈላሻ እዮም ኢላ ዝኣመነትሎም ወሲዳ እያ እዞም ሰባት ሕዚ ዝጠቐስክዎም ኩሎም ኣብ ኩሽ ኣብ ሴምን ኣብ ካምን ዝተኸፈሉ እዮም እስራኤል ዝወሰደቶም ሎም ግን ስቁል ኣይኮነን መርሚራ እያ ዲኤንኤ ምርመራ ኣካይዳ ኣረጋጊፃ ወስዳቶም እዚ እንታይ ዘርእየና ሳይንቲፊካል ተርእይና እዩ
تجارو سيميو عفار كوشيو تم كالت كام يوم قال بزخفات لنا نايفرعون من قستوي عاقب سنبال ساينس أيقونا زود دمدام يزبنا سلاز تقرينيا زبالينا هزو تقرأي زبال تقرينيا قانقاي تجارو زاروبو قانقا تجارو زيكونو قاع انتو قانقا زفلتو زاروبو قانقا دا أمبر تقرينيا زبال هزبي يلاني ناتي برقت تقرينيا زبال هزبي خميلي ኦሮሞ ዝባል ህዝብ አለው ዛሬው ቋንቋ ኦሮምኛ እዩ ተጋሩ ዝባል ህዝብታት አለው ሓደ ህዝብ ዛሬው ቋንቋ ትግርኛ እዩ ትግርኛ ሰብ ቋንቋ ዳ ይንበር ናይ ሰባት ብሄር መጸውዕ ይኮን ትግርኛ ዝባል ህዝብ የለን እዩ ናቴኮዋ ተኻሊ ተስፋጽዮን ኣብ ልዕሊ ሙስሊማት ዘለካ ኣረኣያ ኣዝዩ ሕማቕን ዝወረደን ዝተዛብዕን እውን ኣብ ትግራይ ኮነ ኣብ ኤርትራ ዋላ መላእ ዓለም ክርስትና ኮነ እስልምና ዝመፀ ድሕሪ መንነት እዩ ስለ ዝኾነ ኣብ ኤርትራን ትግራይን ዘለው سعبتي مسلمنا سعبتي كريستنا دحيرهم استقبلوا ويكعه لنا مسترجعات استقبلوا من الأنبار كبوكو حاتو زوننو أمنت ويكعه هيمانتي كبوكو حاتو زوننو مننتي تمنت كعه أجازة كريستيان زخونة تقرأي له مسلم زخونة تقرأي له كريستيان زخونة بلين له مسلم زخونة بلين له كناما حالو تعفرون بو يزلكع سلازي مسلم سلازي كنا خواجع زونت زوج صلوا ولا حنت مخنيات يلا اسلمنا كريستيان دحري أجا زونت زملسو دحرة زسعونا يوم ويكعست قلوبنا يوم نجرات يوم مسمننا تعيط التحجم أجا زينا ما إنه مسلم كريستيان أجا زينا عاوزين نتصور مرقص خليك له اسلامي تقراوي له كريستياني تقراوي له سلازي نسلمنا ساعات تنقاشلو ወይ ከዓ ታሕትካ ትሪእሉ ወይ ከዓ ቀቢላን እንዳልካ ትጽውዕሉ አካይዳ አግባብነት የብሉን ናቲ ቆዋ ብዙ እንፈላለዩ ሳልሳይ ብዙሕ ግዜ ዋላ ክርስቲያን ተጋሩ ማለት ክልት እዮም ኣብ ኤርትራ ዘለውን ኣብ ትግራይ ዘለውን ተጋሩ ግእዝስ ምስ ክርስትና ይተሓዙ ግእዝ ቋንቋ እዩ ምስ ክርስትና ዝተሓዘ ይኮነ እቲ ክርስትና ብቋንቋ ግእዝ ስለ ዝተጻሓፈ ኩሉ ነገሩ ናይ ክርስትና ዶክመንት ዝኾነሉ ቋንቋ ከመጋጣም ኮይኑ ግእዝ እዩ ግእዝ ቀዲሙ ስለ ዝመፀ ዳኣ ኮይኑ በር ግእዝ ናይ ክርስቲያን ቋንቋ ይኮነ ዓረብኛ እውን ዘሴምቲ ዓረብኛ ምስ እስልምና ዝተሓዘ ይኮነ ከመጋጣም ኮይኑ እስልምና ሃይማኖት ብዓረብኛ እዩ ዶክመንትድ ኮይኑ ተሰቢቆም መላእ ዓለም ተነዚሉ እምበር ዓረብኛ ናይ ሙስሊም ቋንቋ ስለ ዝኾነ ይኮነ ስለዚ ሓደ ዓረብኛ ዛረብ ትግራዋይ ክንርኢ ከለና ደብና ክፈልሕ ይብሉ ሓደ ግእዝ ዛረብ ትግራዋይ ክንርኢ ከለና ደብና ክፈልሕ ይብሉ ክልቲኦም ቋንቋታት እዮም ኣብዚ ዘለና رديت خنستخاخل لنا خما غازاونت خنقالست خوينا ማለት እዩ አጋዛውነት خنقالست ኮይኑ ናብ ሕልፍ ናብ ዝሕዝና ይቀርባ ቃልስና እውን ተሪእናዮ ማለት እዩ ሰውራ ኤርትራ ወይ ከዓ ናይ ሻዕብያ ቃልሲ ሙስሊም ክርስቲያንን ኣብ ሓደ መስመር ኮይኖም አንጻር አህዳውያን ተቃሊሶም አንጻር ግፍዒ ግፍዓው ደርግን ድርቅን ተቃሊሶም ሓደ ወደባ ክርስቲያን ሙስሊም ኮይኖምስ ናይ ሻዕብያ ወታደራት ኣለው ናይ ሕወሓት ወታደራት እውን ኣለው ምንም ዘሕፍረ ይኮነ ናይ ወያነ ወታደራት ኩሉ ኸሊሉ ምክንያቱም ወያነ ንዝዲግነ ስለ ዝኾነ ማለት እዩ
ናይ ወያነ ተጋደልትን ናይ ሻዕብያ ተጋደልትንስ ሙስሊምን ክርስቲያንን ኮይኖም ኣብ ሓደ ግንባር ተቃሊሶም ኣብ ሓደ ጉድጓድ ተኸቢሮም እዮም ልምንታይ እዮም ከምኡ ኮይኖም ተይልና መንነቶም ሓደ ስለ ዝኾነ እዩ እምነቶም ሓደ ስለ ዝኾነ ይኮነ ዝተቃለሱ ከዓ ንክርስትና ወይ ከዓ ንእስልምና ይኮነ ንፍትሕን ንርትዕን ንሓርነትን ተቃሊሶም ልምንታይ እዮም ተቃሊሶም ተይልና መንነቶም ሓደ ስለ ዘሎ ኣብ መንነቶም ወፃዓይ ወፅሖም ስለ ዘሎ ካሊእ ምን ምስጢር የብሉ ስለዚ ኣብቲ ሕሉፍ ታሪክ ህዝቢ ትግራይ ኮነ ህዝቢ ኤርትራ መዓረ ተዋሳእቲ እዮም ሙስሊም ተጋሩ ኤርትራ ዋላ ተጋሩ ዘይኮኑ ኤርትራውያን ኮኑ ኢትዮጵያውያን ሙስሊም ኣታሒትካ ንክርስቲያን ኣልዕል ተብለሉ ናይ ቪድዮታት ዘረባ እዚ ሓደገኛ እዩ ቃልሲ እውን ይከለክ ኣይኸይደና ዝወፅሑ ናይ ሻዕብያ ተጋደልቲ ሙስሊም እዮም ኣብ ፅቡቕ ደረጃ ዝወፅሑ ኣብ ፅቡቕ ናይ ወታደራዊ ማዕረግ ዝወፅሑ ተጋደልቲ ሻዕብያ ዋላ ተጋደልቲ ህወሓት ሙስሊማት እዮም ልምንታይ ተጋሩ ኢና ኢሎም ስለዝኣምኑ ብኣብዝሓ ዋላ ተጋሩ ዘይኮኑ እውን ኤርትራውያንና ተጋሩ ኮይኖም ብመንነትና ተወፅዕና ኢና ዝብሉ ስለዚ ኢሎም ስለዝኣምኑ እዩ ስለዚ ኣብ መንጎ ሙስሊምን ኣብ መንጎ ክርስቲያንን ፈላላይ ከም ዘሎ ነቲ ሙስሊም እንዳ ቀቢላ እናወድካ ትታሕቶ ነገር ንቃልሲ ኣጋዛውነት ኣብ ሽቱ ኣየውፅሖን ጌጋ እዩ ኣብ ሽቱ እውን ንሙስሊም ዓምፅትካ ኣብ ሽቱ ዝወፅሕ ኣጋዛውነት ታሊሙ ሓደጋ እዩ ምክንያቱ ቃልሲ ብባህሪ ጠጠው ይብልን ዋላ ክርስቲያን ንክርስቲያን በባዕሉ ክገራጮ እዩ ክቀታተል እዩ ወይ ከዓ ብግባጡ ኮይኑ ብእስልምና ኣብ ጫፍ ዝበፅሐ ንክርስትና ዓብይ ጫፍ ዝበፅሐ ዓወት እንተሃልዩ እቲ ሙስሊም ንንርእሱ ክገራጮ ማእኸላይ ምራእይ እኹል እዩ ስለዚ እዚ ከምዚ ዓይነት ሮንግ ዝኾነ ካይዳ ተተወብል እዩ ካልኣይ ላፍቲ ስለምንታይ ህወሓት ኣብ ውሽጢ መቃብር ኮይና ትፍክር ዝብል ብዙሕ ነበረ ተዛሪብካ ኣለኻ ማኑ ተስፋ ፅዮን ብጣዕሚ ገሪም ንህወሓት ከመይ ጌርካ ከምዚ ትሕት ኣቢልካ ወይ ከዓ ብንዕቐት ዓይኒ ከምዘቕርብካ ብጣዕሚ ገሪም እዩ ዝገርም ህወሓትስ ሻዕብያ ናብ በረኻ ምስ ወፀ ድሕሪ 13 ዓመት እያ ወፂያ ናብ በረኻ ሻዕብያ ቅድሚ ህወሓት 13 ዓመት ቀዲሙ ናብ በረኻ ወፂኡ ህወሓት ናብ በረኻ ክሳብ ዝወፅእ ሻዕብያ ቀትሪ ሌትን ከም ፅሒራ ኣብ ጉድጓድ እዩ ነይሩ እስኪ ቅድሚ 1967 ዓመተ ምህረት ሻዕብያ ኣብ በረኻታት ናቕፋ ሳሕል እናሃለወ ካብ ጉድጓድ ወፂኡ ምስ ደርጊ ፊት ንፊት ዝገጠመሉ ኩናት ተሃልዩ ንገረኒ ደጊመ ዝሕቶ እዚኣ ክሓተካ ሻዕብያ ቅድሚ ህወሓት 13 ዓመታት ናብ በረኻታት ሳሓልን ናቕፋን ወፂኡ ኣብዘን 13 ዓመታት እዚአን ሻዕብያ ምስ ደርጊ ኮነ ምስ ካልኦት መድሓርሓርቲ ሓይልታት ፊት ንፊት ገጢሙ ሓራ ዝገበራ መሬት ተሃልያ ወይ ከዓ ዝተዓወተሉ ኩናት ተሃልዩ ንገረኒ እዚኣ ህወሓት ናብ በረኻ ከይወፀ ሻዕብያ ቃልሲ ተገይሩ ወይ ከዓ ተተዓወቱ ንገረኒ ፀሓይ ሙፃኣን ምዕራባን እኮ ዘረጋግፁ ህወሓት ናብ በረኻ 1967 ምስ ወፀት እንተጋደልቲ ህወሓት እናሓተቱ እኮ እዩ ህወሓት እኮ ተመስሪታስ ኣብ ዝሓፀረ እዋን ካብ ጎዳጉዲ ናቕፋን ሳሕልን ወፂኹ ምስ ደርጊ ምስ ኢድዩ ምስ ፀላእቲ ፊት ንፊት ምግጣም ከምዚ እዩ ዝግበር ኢላ እኮ ኣሚራቶም ሻዕብያ እኮ ኣብ ልዕሊ ደርጊ ጦርነት ፊት ንፊት ምግጣም ዝጀመረ ህወሓት ናብ በረኻ ምስ ወፀት እኮ እዩ ቅድሚ እኮ ዝገበሮ ነገር የለን ኣብዚኣ ደጊምካ ክተስምረላ ዝግባእ ተስፋ ፅዮን ሻዕብያ ንህወሓት ናብ ኣዲስ ኣበባ ኣይወፅኻ እታ ናይ 82 ዓመተ ምህረት ንኣዲስ ኣበባ ኣይንኸድን ዓድና ትግራይ ወፅያ እያ ኣይ ክንከይድና ዝብል ክትዕ ዝተኻየደ እውን ከምቲ ንስኻ ዝተረዳእኻ ኣይኮነን
ወያነ ናብ በረኻ ተዘይወፅ ነይሩ ሓርነት ኤርትራ ስለዚ ሓርነት ኤርትራው ተረጋግጽ ትግራይና እውን ካብ ደርጊ ሓራውፅና ኣለና ስለዚ ኣምሓራይ ወይ ኦሮሞ ወይ ተኻሊ ብሄር ተደለየ ተቃልሱ ሓርነት ይውፅእ ተዘይ ኮይኑ ግን ትግራይና ሓራ ስለ ዝወፀት ተወሳኺ መስዋዕትነት ይንከፍለኒ እዩ ትሕቶ እምበር ከም ተስሓብ ምስ ፍርሒ ተተሓዘ ይኮነ ወያነ ፍርሒ ባህሪኡ ኣይኮነን ኣብ ጉድጓድ ተሓቢእኻ ምትኳስ እውን ባህሪኡ ኣይኮነ ፊት ንፊት እዩ ዝቃልሰካ እናቆረፀ እናበጣጠሰ ማለት እዩ እዚ ማንም ተጋዳላይ ኤርትራ ይፈልጦ እዩ ማንም ተጋዳላይ ሻዕብያ እውን ይፈልጦ እዩ ማንም ኢትዮጵያዊ ዝፈልጦ እዩ ስለዚ ተሓቅስ ኣውፃያ ሻዕብያ ምስ ደርጊ በይኑ ዝገጠመሉ ኩናት የለን ኣብ ሽፍትነት ኣብ ተራ ክትራን ገለ ምናልባት ብዙሕ ክብሎ ከበሳብ ሰውነ የደልንት ናይ ሻዕብያ ቃልሲ እምበር ብዙሕ ምባል ይከኣል እዩ መን ከም ዝነጥፍ ንሰራዊትካ ኣብ ምዕፋን ኣብ ምቕንፃል እዚ ናይ ተጋደልቲ ሕወሓት ባህሪ ይኮነን ተጋደልቲ ሕወሓት ባህሪዮም ዲሞክራት እዮም ኣብቲ ሚሊተሪ ከይዱ እውን ናይ ሚሊተሪ ዲሲፕሊን ዘለዎ እዩ ስለዚ ሕወሓት ብቃልሱ ዕፅምቱን ደሙን ደቁን ገቢሩ እዩ ናብ ኣዲስ ኣበባ ኣትዩ ናብ ኣዲስ ኣበባ ሕወሓት ተዘይኣቲ ነይሩ ናፅነት ኤርትራ ሕጋውነት ማዕቀፍ ሃልይዎ እውን ኣይምኾነን ነይሩ ሻዕብያ እናገበለ ዝመፀ ሕወሓት ብ1967 ናብ በረኻ ስለ ዝወፀ እዩ ተዘይወፅ ነይሩ ኣብ ማእኸል እኮ ዋላ ሕወሓት ናብ በረኻ ወፂት ምስ ደርጊ እኮ ይደራደር ነይሩ እዩ ሻዕብያ ምስ መንግስቱ ሃይለማርያም ከፍ ኢሎም እኮ ኢሳያስ ይደራደሩ ነይሩ ሕወሓት እናዓተ ዓወተና ሃለዋ መወዳእታ ኣብ ለንደን ሓንቲ ግዜ ከም ዝዕወት እውን ርግፀኛ ኮይኑ ምን ተሰላሚሉ ምስ ደርጊ ይደራደር ነይሩ ግን ታፅፍና ሰርሐ መራሕቲ ሻዕብያ ግን ምስ ደርጊስ ይደራደሩ ነይሩ ሓሊፉ ከዓ ንህዝቢ ትግራይ የበሳብሱ ነይሩ ፈሪሕካ ንቐቢልካ ዝሓለፍካያ ሻዕብያ ህዝቢ ትግራይ ብሱዳን ኣቢሉ ክወፅሖ ዝግባእ እርዳእታ ንከይበፅሖ ዝዓገቶ ነገር መብራህርህ ክትቦ ይግባእ ነይሮ ይሃብካ እዩ ስለዚ ተሓቂ ንዛረብ ካልእ ግዜ ምንትረዮ ስለኒ ብዙሓት ሰባት ብሳንቲሞም ስለርእይዎ ቄሮስ ንሕወሓት ካብ ኣዲስ ኣበባ ኣባሪርዎ ኢልካ ብጣዕሚ ተሕፍር ሰብ ኢኻ ሕወሓት ንኢትዮጵያ ሃኒፍዋ እዩ ተፈትዮ ተፀልአ ማለት እዩ ንኢትዮጵያ ክሃንፃ ከሎ ቅድሚ 83 ድሕሪ 83 ዘሎ ናይ ኢትዮጵያ ዓመታዊ ቁጠባ ናይ ዓለም ለኸ ምሁራት ኢኮኖሚስት ሳይንቲስት ናይ ዓበይቲ ሃገራት መራሕቲ ከም ጎርደን ብራውን ከይተረፈ ሱዛን ራይስ ANC ፓርቲ ናይ ደቡብ ኣፍሪካ መራሕቲ ከይተረፉ ኩሎም ዝመስከሩሉ ፈጣን ዝኾነ ናይ ቁጠባ ምዕባለ እዩ ኣመዝጊቡ ኢትዮጵያ ሕወሓት ማለት እዩ ስለዚ ኢህወደግ በስቢሱ ኢህወደግ ስለ ዝበስበሳ ዓዲ እውን ክትብስብስ የብላን ኢሉ ኣረኪቡ ብሰላም መፅኡ ናብ ዓዲ ክትሰዓር ከለኻ ብሰላም ናብ ዓድኻ ምምፃእ ኑር እዩ ኣሜሪካውያን ተነሓንሕቲ ፖለቲካ ወይ ከዓ መራሕቲ ነበሩ ተተሳዒሮም ናብ ዓዲ እናብልተወሉ ኩሉ እዩ ዝኽእል ምንም ካልእ እዚኣስ ነውሪ የብላን እዚ ኢሳያስ ኣብ ስልጣን ተወሪዱ ኣብ ዓዲ ክነብረ ይኽእል ናብ ዓዲ ዓረብ ወይ ከዓ ናብ ካልእ ክሃድ ኣብ ዓዱ ክነብረ ይኽእልን ኢሳያስ ንምንታይ ልምዓት ስለ ዘይምፀእ ምሕረት ከግብረሉ ዝኽእል ነገር ስለ ዘይሰርሐ ማለት እዩ ሕወሓት ኣብ መቃብረ ኣይኮነን ዘሎ ሻዕብያ ኣብ መቃብር ዘሎ ኢሳያስ ኣብ መቃብር ኮይኑ እዩ ዝፍክር ዘሎ 27 ዓመት ሙሉእ ኣብ ኤርትራ ታደርግ ዝሃነፃ ዩኒቨርሲቲ ዕንይዋ ናብ 300 ገለን ኣብያተ እስርቲ ወይ ከዓ ማዓስከራት ተሃኒፀን ሆስፒታል ሰበን ሓንቲ መለስተኛ ሆስፒታል ጥራሕ ኣለዋ ሃይስኩላት የለዋን ማይ የለን መብራህቲ የለን
ህዝቢ ናይ ምዝራብ መሰለ ይብሉን ብሓፈሻ ኣብ ትምህርቲ ዝውዕል ወለዶ ኤርትራ የለን መንእሰይ ኤርትራ ኣብ ኣስመራ ወይ ከዓ ኤርትራ ዘይኮነስ ካብ ዓዲ ወፃኢ ብፍላይ ካብ ትግራይ ዘሎ ስለዚ ጥቕልል ለቢልና ዲፋይን ክንገብሮ ከለና ኣብ ኤርትራ ወለዶ ብርሰት ወይ ከዓ ጀነሬሽን ጋፕ ተፈጢሩ ኣሎ ኣብ ኤርትራስ ጀነሬሽን ጋፕ ተፈጢሩ ኣሎ 27 ዓመት ሙሉ መንግስቲ ኤርትራ ኣብ ኤርትራ እንታይ ሰርሕ ኢሳያስ አፈወርቂ 27 ዓመት ሙሉ ንኤርትራ ከመሓድር ከሎ እንታይ ሰርሕ ህዝቢ ኤርትራ ሙሉ ብሰንኪ ሓደ ሰብስ ሙሉእ ዜጋ ሓንቲ ሃገር ኤርትራ በሪሱ ኸይዱ እዩ ቀለብ ዓሳ ኮይኑ እዩ እዚ ጉድኣት እዚ ንኤርትራውያን ጥራሕ ከይኮንስ ለኣና እውን ይጎድአና እዩ ለኣና ንህዝቢ ትግራይ ንምንታይ ዘልካ ብክልተ ምክንያት ሓደ መንነት እዩ ዘለና ሓደ ታሪክ እዩ ሓደ ህዝቢ ኢና ካልኣይ ከዓ እዚ ናይ ኢሳያስ ፖሊሲ እዚ መቐፀልታ ናይ ሚኒሊክ ፖሊሲ እዩ መቐፀልታ ናይ ሚኒሊክ ፖሊሲ ተጋሩ ኣዳኺምካ ኣብ መወዳእታ ንህዝቢ ትግራይ ብሙሉ ኣብሪስካ ኣምሓራይነት ምንጋስ እዩ እዚ ሌጋሲ ሚኒሊክ እዩ ኢሳያስ ዝቐፅሎ ዘሎ ኣብዚኣ ተስፋትሪው ፍትኻ ፀላእኻ ክትኣምና ወይ ከዓ ክትውሕጣ ዘለካ ነገር ንሓርነት ኤርትራ ኣብዚ ሕዚ ሰዓት ልዕሊ ኢሳያስ ወይ ከዓ ልዕሊ ህግደት ህወሓት ይጠጠው እዩ ዘሎ ንሓርነት ንሉኣላውነት ኤርትራ ልዕሊ ህግደት ህወሓት ይጠጠው ኢሉ ዘሎ ህወሓት ኣብ መንጎ ሓይሊ ትምክሕትን ህግደትን ተዘይነብር ነይሩ ብሓይሊ ትምክሕቲ ተዋሒጣ ኤርትራ ትበሃል ነገር የላን እዚ ሓቂ እዚኣ ከመይ ዘይትውሕጣ ህወሓት እኮ ኣርሒቑ ጠማታ ይኮነ ህወሓት ተዘይነብር እኮ ኤርትራውያንስ ኣብ ኢትዮጵያ ማነው ኣብ ትግራይ ክዕቆቡ ይምኽኣሉ ነይሩ ኣብቲ ዝተዓቆበሉ ቦታ ተዓቆቦም ዋልውነ ይካል ባይዞ ከም ድሌቶም ኣብ መላእ ተጋሩ ኣብ መላእ ትግራይ እናተንቀሳቐሱ ይተዓዳደጉ ስርሖም ሰርሑ ይፃወቱ ይወልዑ ይሰቱ ኣብ ማዓስከር ይኮኑ ዘለዉ ዓዶም እዮም ዘለዉ እኒኦም መቐለ መፂኻ ቼክ ምግባር ይካል ዓዲግራት ዓድዋ ሽረ ኣኽሱም ክሳብ ኣላማጣ ሄድካ ምርኣይ ይካል ኣብ ዓዶም እዮም ዘለዉ እዚ ነገር እዚ ዝፈጠሮ እዚ ምፍንቓድ እዚ ኤርትራውያን ካብ ዓዶም ንኽፈልሱ ንኽፈናቐሉ ዝፈጠሮ ህግደት እዩ መቐፀልታ ሚኒሊክ ማለት እዩ እዚ ከመይ ኢኻ ትስሕቶ እዩ ካሊእ ክትፈልጦ ዝግብአካ ማለት እዩ ኣነ ንምንቅስቃስ ኣጋዛዊነት ይድግፎ እየ ኣክቲቭ ፓርቲሲፓንት ኣይኮንኩን ኣብዚ ሕዚ ሰዓት ብዝተፈላለዩ ምክንያት ኮይኑ ግን ሓደ ዝኣምኖ ነገር ኣሎ ኤርትራ ትበሃል ዓዲ የላን ኤርትራዊ ዝበሃል መንነት እውን የለን ኤርትራ ትበሃል ዓዲ ኤርትራዊ ዝበሃል መንነትን ካብ 1996 ከም ፈረንጂ ኣቆጣጥራ ናብዚ ዝመፀ ወይ ከዓ ባዕዳዊ መግዛእቲ ዝሃበኩም ነገር እዩ ትግራዋይ ዝበሃል ኣሎ ብሌን ኩናማ ናራ ራሻይዳ ብንዓመር ገለ ዝበሃል ኣሎ ልክዕ ከምዚ ኢሮብ ኩናማ ትግራዋይ ዝበሃል ኣብ ትግራይ ማለት እዩ ካብ ወፃእ ግን ትግራዋይ ዝበሃል ብሄር ኣሎ ኤርትራዊ ተተባሂሉ እንተዓዲ ኤርትራ ይኩን ምንም ፀገም የለን ኤርትራዊ ዝበሃል መንነት ግን የለን ትግራዋይ ዝበሃል መንነት እዩ ዘሎ ካብቶም 9 እንተሓደ እቶም 3 ብፍላይ ንኣካሉ ግዜ ሓማሲ እናሰራየ ማለት እዩ ትግራዋይ ዝበሃል መንነት እዩ ዘሎ ኤርትራዊ ዝበሃል ማነው ትግርኛ ዝበሃል መንነት የለን ዓዲ እውን ኤርትራ ዝበሃል ሓደ ነጋሽ ነይሩ እሱ ኣብ ከይዲ ክረአ እዩ ቅድሚ 1896 ንባሕረ ነጋሽ ዘመሓድርዎ እንትሕዚ ናይ ሕዚ ኤርትራ ዘመሓድርዎ ንግስታት ብምሉኦም ካብ ኣክሱም ዝተሸሙ ወይ ከዓ ካብ ዝሃዚ ትግራይ ንብላ ዝኸዱ ሰባት እዮም ብምሉኦም ምክንያቱ ርስቶም ብምሉኦም ርስቶም ክሳብ ኣላ ኣባደንካ ዝነበሩሉ ሰዓት ንባሕረ ነጋሽ ዘመሓድርዋ ተጋሩ
ኤርትራ ዝበሃል መንነት ሽዑ የለይ ኤርትራ ናይ ባሕር መፀውዒ ብስሩውን ናይ መሬት መፀውዒ ይኮነ እዚ ማለት እንታይ ማለት እዩ ኣጋዛውነት ማለት እቲ ሕዝቢ ኢትዮጵያ ዘሎ ህዝቢ ትግራይ እቲ ሕዝቢ ኤርትራ ዘሎ ህዝቢ ኤርትራ ዝበሃል ናብ ሓደ ዓዲ መጪው ናይ ስልጣነ ዳኣማት ኣክሱም ባሕሪ ዝወነነ ናብቲ ቀዳማይ ናይ ስልጣነ ኣክሱማውያን ዘሻገር ራእይ ሰኒቑ ንኩሎም ኤርትራውያን ንኩሎም ኣብ ትግራይ ዘለዉ ህዝቢ ትግራይ ናብ ሓደ ዓዲ ዝጠምር ተኮይኑ ይድግፎ እየ ተዘይ ኮይኑ ኣብ ኢትዮጵያን ዘሎ ህዝቢ ትግራይ ዓንቲካ ጎብለል ኤርትራዊ ወይ ጎብለል ሓማሲ ምፍርት እየ ትብል ሕልሚ ግን ሓንቲ ስዳረቤት መድን ጥራሕ ዘይኮነስ ድሕሪ ፅባሕ ኣይንሪእካ ነባ ኣብ ኤርትራ ዘሎ ሙስሊምን ክርስቲያንን ኣብ ትግራይ ዘሎ ሙስሊምን ክርስቲያንን ዝመስረትዋ ሃገረ ኣጋዝያ ኮይና ኩሎም ብማዕረግ ብዲሞክራሲ ሃገር ገይሮም ዝምስርትዋ ዓዲ ክነብር ተኮይና ክንቃለስ ኢና ሙስሊም ኮነ ክርስቲያን ኮነ ማለት እዩ ኩላትና ተጋሩ ወላ ዘይተጋሩ ኮነ ተዘይ ኮይኑ ስልካ ናይ ሓደ ሓማሲን ባዛዕባ ናብልካ ሙስሊም ናፀረፍካ ኣብ ኢትዮጵያ ዘሎ ትግራይ ናንቋሽሽካ ትምስረት ዓዲ ግን እንታለ ክንሪአ ኢና ኣብ ከም ትኸውን እታ ህዚ ኣብርሃ ገብረ ዝኽተላ ዘሎ ኣጋዛውነት ንሳያታ ቀንዕቲ ትክክለኛ ተስፋፅን ብዝዕድ መኻዚ ዘቀራሩ ነገር ኢኻ ክትሰርሕ ዘለካ እምበር እንዳን ቀቢላ እናበልካ ዝተፈላለዩ ሰባት ዝተፈላለዩ ኤርትራውያን ተጋሩ እና ቃሓርካ ክትነብር የብልካ ላና ሱዳናውያኑ ንሕዋትና እዩ ዓፋር ሶማልያውያን ዓፋርማ ብስሩውን ተጋሩ እዮም ግደፉ ሱዳናውያንስ ኣሕዋትና እዩ እንታይ የምፅኡ ቀቢላ እንዳን ቀቢላን እኮ ቁጥሩ እዩ ዘርኢ ካልእ ኣይኮነን ሕደን ነበረ ሰብ እንዳ ካብኡ እናገፍሓ ከይድ ከሎ ቀቢላ ይኸውን ካብኡ ከዓ ህዝቢ ይኸውን ብእንዳን ቀቢላን ዘይሓለፈ ናይ ዓለምና ህዝቢ የለን ቻይና ኣለዎ ሓቂ ህዝቢ ልዕሊ ቢልዮን በዝሖም ብእንዳን ቀቢላን እዮም መፅኦም እንዳን ቀቢላን ፀርፈ ኣይኮነን ንምንታይ ኢኻ እዛ ቃል እዚኣ ደጋግማ እያ ስለዚ መስመርካ ክትንፅር ኮይንካ ነፅር ዘይትንፅር ኮይንካ ግን ዲስትራክቲቭ ሮል ኢኻ ትፃወት ዘለኻ ንሕወሓት ኣናሺኻ ንሻዕብያ ተመጉሰሉ ዋላ ሓንቲ ምክንያት የለን ኣነ ንባዕለይስ ንሕወሓት ኣልዒለ ንሻዕብያ ዘንኳሰሉ ዋላ ሓንቲ ምክንያት ኮነ ሞራል ኣፍልጦ እውን የብለይ እንታይ ይኸውን ዘለዎ ግን ክልቲኦም ናይ ገኣዝያን ህዝቢ ታሪካት እዮም ዘኽርዑ እዮም ሕማቕ ገዲፍና ፅቡቕ ሒዝና ናብ ሓድነት ከምፁና እዮም ዝብል ራእይ ሒዝና ኢና ክንከይድ ዘለና ሻዕብያ ከምዚ ወያነ ከምዚ ትብል ኮይንካ ሓደገኛ ነገር እዩ ኣነ ኢን ፐርሰን ሓደ ናይ ሻዕብያ ተገዳላይን ሓደ ናይ ሕወሓት ተገዳላይን ንኣየ ማዕረ እዩ ኣብዚ ሕዚ ሰዓት ማለት እዩ ናይ ኣተሓሳስባ ፈላላይ ክልፈል እዩ ባያዝነስ ፈል እዩ እሱ ግን ብሓፂሩ ኮሬክት ጌርካ ብማዕረ ኣብ ሓደ መስመር ክተሰልፎ ትኽእል ኢኻ ልብል እምነት እዩ ዘለና ስለዚ እዚ ወያነ ብሻዕብያ ተሓዚቡ ትብሎ ነገር ካብ መስሓቅ እዩ መዓት ነገራት ክንዛረብ ንኽእል ናብዚ ናብ ቅያት ኣቲና ስለዚ ኣብዚ ተጠልኩሎ ማለት እዩ ካብኡ ናሽናሊዝም ብምንታይ ኢኻ ትዕቅሎ ናሽናሊዝም ማለት እንታይ ማለት እዩ ናሽናሊዝም ኣብቲ ናይ ተስፋ ፅዮን ዘረባኮ ዘቤስት ቀቢላ በዓል ተስፋ ፅዮን ኮዩ ዝኸውን ዘቤስት ቀቢላ እንቶም ብዙሓት ሙስሊም እንዳን ቀቢላ እናበለስ ዘቤስት ቀቢላ ኮይኑ ትረክቦ ግን ሙስሊም ብዛዕባ ሓማስ ጥራሕ ዝቃለስ ኩሉ ግዜ እንታይ ዘይረብሕ ስጋኣት ኣለዎ ተስፋ ፅዮን ሕዚ ተጋሩ እንተደኣ ሰሲኖም እንተደኣ ፈርጢሞምሲ ንኤርትራስ ክገውጥዋ እዮም ዝብል ዘይረብሕ ስጋኣት ኣለ ህዝቢ ትግራይ ብባህሪኡ ጎባጣ ኣይኮነን እታ ትግራይ ንህዝቢ ትግራይ ዝሰፋሕን ዓለም እያ ብጣዕሚ ገፋሕ እያ ባሕርና እዩ ቀይሕ ባሕሪ ማንም ዝከልክለና የለን ነገር ግን እቲ ኣብ ወሰና ወሰን ዘሎ ቀይሕ ባሕሪ ዝሰፈረ ህዝቢ እንድሕር ዘይፈትዮ ትኸድ እናተይ ገዛ ኣነ እንድሕር ዘይፈቂደ ጎረበየ ከምዘይኣትም ማለት እዩ ንሓማሴን ጥራሕ ትቃለስ ኣካሉ ግዛዊ ሰራይ እውን እኮ ተጋሩ እየ ዘይረብሕ ስጋኣት ምንታይ ታይም ቶል ዘቤስት ቀቢላን እንዳን ተስፋ ፅዮን ኢኻ ካብዚ ነገር እዚ ወፂኢኻ ኣብ ዝዕድመኻ እዚ
نهزب إيرترا نهزب تجري زكرارو نجارات سرق زلك أمبر إندان قبيلة نالكنا فلالها ختوع عليه بالكان is absolutely wrong so مهورات إيرترا يتم عالم زلهم ريتو الكتب ولا منتسباتهم وتم صرحهم السابق حلو صبوحات نجارات يوم كبره هو من له هزب إيرترا نهزب تجري منسي إيرترا منسي تجري خكرارو غيري big huge credit يجي زخون السبب كان على ذلك نجار قل استخاخل زبوه نتفتات له استخاخل له بقى ما رمتها كل نجار تفلتوا خاع كل نجار واشتغل له سمعت كعنا ولقينا ميديا أيوة في الله خاع ندحر ده أكتيفيست بينك ويكعنا محور من تحت بينك كله تحسن نجار نبلغ أيوة على يقول كاب رحو بدأت سلز بالمالتي كان قانقا تغرينيا حوسواسي وابتغراي زلو قانقا تغرينياس حوسواس نغري هيدا ايكونه انحا ابتغراي زلو تغرينيا صوري التفلالي لهجاتات ابشر ناي بعلو الحجه له خصوم عدوا عتغرات مقالن درتا عد قدوم وجرات رايا نابل كان ناي بعلو الحجه له زوب لهجاتات زيقو نتهزي ملو مردادي ملو ناي تحفاستي ملو ناي زراروا قد خصاب زلو ملؤاتي من غدول يكون من عاي غدول يكون يجد ناي حماسين تغرينيا خزارلو توريخ بات بن زبال ነገር አይሰርح انجلش لانجوج امريكان لانجوج ناي ዋልቶ ታይስሞሎም እቲ ቶኔሽን አለው ስለዚህ ኣብ ትግራይ ዘለው ሙሉኦም ቋንቋታት ናይ እንደርታ ዲኻትሞ ናይ ዓጋበ ናይ ኣኽሱም ናይ ራያ ዓድዶም ገለገለ ትብሎም ሙሉኦም ሙሉኣት ቋንቋን ምዕሩጋትን ናይ ባዕሎም ግራመር ዘለዎ እዮም ለኣና ሙሉኣት እዮም ተስፋጽዮም ግን ሙሉኣት ዘይኮኑ ክኽእሉ እዮም እዚ ንዕቀት እዚ ጠጠው ብሎ ናይ ኣካል ጉዛይ ትግርኛን ናይ ሓማሴን ትግርኛን ይፈላለዩ ናይ ኣካል ጉዛይ ትግርኛ ለኣካል ጉዛይ ልትወለድ ደቂ ኣካል ጉዛይ ሙሉውን ምዕሩጉን ግራመሩ ዝሓለወኒ ናይ ሓማሴን ከዓ ሓማሴን ከምኡ ጩሩይን ዘይጩሩይን ዝበሃል ትግርኛ የለን ካብ ኣምሓርኛ ዝተለቅሖ ቃል ተሃልዩ ክእረም ዝኽእል እዩ ኣብ ከይዲ ብካሪክለም ክመሓየሽ ዝኽእል እዩ ምንም ፀገም የብሉን ኮይኑ ግን ካብ ኣምሓርኛ ቃል ክሳብ ዘይወሰደ ብናይ ባዕሉ ለሃጃ ስለተዛረበ ዝተፈላለዩ ለሃጃታት ጌጋ እዩ ኢልካ ምፍራጅ ኣዝዩ ሓደገኛ እዩ ናሽናሊዝም ንረብሓ ትሕለቐሉ ህዝቢ ንረብሓ ፖለቲካዊ ቁጠባውን ማሕበራውን ምቅላስ ማለት እዩ ኣፍታ ቪድዮ ካ ተስፋጽዮ እንታይ ትብል ነርካ መጀመርታ ወገን ሁላትና ደቂ ኣዳም ይባልና ኦሪታውያን ኢና እከለባ እናበለ ዝውዕል ሓደ መን እዩ ጀርመን ረኺበ ነርካ ነይረ ዝበልካዮ ሰብኣይ ሕዚ ስዊድን ኣሎ ዝበልካዮ ከምዚ ዘርና ቁፀረ ይውዕል ኣሎ እዚ ስሕደ ጎልኦ ትብል ነርካ ንስኻ ከምኡ ኢኻ ትገብር ዘለኻ ንስኻ ንባዕልካ ንስኻ ንባዕልኻስ እከለ ስለማይ እከለ ቀቢላ እከለ እንደና ትብል ኣለኻ ሕዚ ካብቲ ቆልዓ ኣብቲ ዝማዕበል ዓዲ ዘሎ ቆልዓ ዝገደድካ ኮይንካ ከፍ ኢልካ እንዳን ቀቢላ ዝብል ነገር ተጠቅሙ ቶም ሕዚ እንዳን ቀቢላ ትብሎም ዘለኻ ድሕሪ ተወሰኑ ሰዓታት ወይ ከዓ ዓመታት ብዙሓት እዮም ክኾኑ ንሕና ከምኡ ኢልና ኢና በዚሕና ስለዚ ዘየሕይድ ነገር ኣይተብል ካልእ ስብሓት ነጋ ፀጋይ በርሀ ሲመስፍን ኣምሓሩ እዮም ሕዝቡን ዘሪእኻ ትቆፅር ዘለኻ ልክዕ ከም ትቆልዓ ዝበልካዮ ማለት እዩ أنا زين نجبت مرداتا أم حارب كونوس تجاري كنا أم حارب كونوس تايزلوني أم حارب كونوس تتحسسوا سنة كونوس نايتجروا أيه تدا أخوي أنتي تجابن من مسجبين سلازي حافش أنتي فلك هذا اللي تسبتيون إتانا اللورها قبره نايجاز من كس أستفك لنا يمكن نعتني كلاتنا لا بحد مسمر تأتوا الناس اللي سولت أنت في الكاب يوم حق زوم نصوم سر تزي كوي نبي نصوم سر هو بدي حركة كا أخذ بالتنية بالكلام أنتوا حدا نبرها قبر السر هو
ስራሕ بدحر كوينكا كتبتنو يبلكان أسلام أنت تصرف كاي تسلام خمي غيري مساحة حاويرو أنت طلعتي خقالس سون كوكس تانا تصرف كاخري تصرف انت دلي سلازي دلي كاوكم جعل نغرات وصاي كاوكم جعل نغرات وصيخا نهز تግራይ نهز ኤርትራን زربح قال سجبري أموداتا حوحات أم مقابر يكون تنزلا مقابر يفلت الحوحات بتاريخ حوحات أم مشي تعقلين نايمت قاس بحرون يولو فتن فيت وتي ويكعبري قراري في بعوت مسزل زي أسبلن بيها تفلتا أو تحس ساعات نسرعت هجدف نمفرس سراويت روحات زي كونس دقفت خلتها قال لها عشان قلت تقرأ تروح بخلاتي نعيش 6 ساعات وتدرى تريننج كاملت بقلت غيرك نقرأ ناي خلتها عشان قلت دقفت تقرأ ناش 6 ساعات ميليتري تريننج هيبكا نسرعت وقلت خمن قروي خوليا او زي ساعات تجبطي ويكعجبكت مردات ما حاولت يا اخي نقرأ او زي ساعات روحات كبدو التحساسون نعمدا سقيلو يتمتلم بكم عايم عن بسامتي نهكده نسرعت هكده مودمان إساياس كومبر نممنقا ناي كلتا دغفتي كلتا غانتا تقولش اغري تግራይ اخواتي ناش تشعت سلطانه هيكا سلازي ناي روحا أيكون عند بواها بأمي أحمد وزعكان يكون بمراغ أفريقيا زي بمنستات وزعكان يكون زي كون زربان تقرأيك ودي أبيت فلتان سخا قدمي عمي متيخانيكا أفكور خلطة معتك سلسة معت حديركا تمليسكا زي أبوتينك حديركا هيدكا ناي تقرأي سراويت انتاي مسل ناي تقرأي ميليتري ميكانيزيشن انتاي مسل ناي تقرأي كارنت ميليتري ستاتس تاي مسل جلس بدون ما أفرط يولكا كمي غير كان السخا نحوحات أم مقابر كوينات فكرة الله تلتخيل كسعسعة كاين خيلي خم مقابر وطيث تايم واقالو ونا زقون خوين تزارو زرواتات ممهارتن على حق استدركوا تتكون قنجي نقلنا فرق حزب إيرترا وتግራይ نقلنا سكون جاي زروا يتزارب كلهم معسكرات الكحتت بزحات إيرتراويان لو عالم زلهم بملو زقلعه استحقل نغرو طعمي حزب تግራይና حزب إيرترا لا حدا نخيموش سيكون زرواتات تعيسهم يقبر سلازلو لاب حدا تعغازاونت او ጫፍ ንትወጽሕ لو كون مسمر نحاتي مخروق انت تمخروق قنجي النبرة قبرة بوخ تختصلو بطعمي تمنيتاي ناي حساب دقف منالبات عاقمي ولا ينبر عاقمت تزهدون ناي حساب مخري ناي حبيت كان ناي مسرح نقراتو قرب يعني من متاطاي بتاي تي ناي تسفاتيون كايدا هز تسفاتيون بزوج تقاليسي قنت تستقالش تبالاشي عقوة يزلو زود ريتو يزلني حزب تግራይ حزب ኤርትራ حدا حزبيو بتاريخ بمنت ببهدي بቋንቋ سبوانا سلطان أخسوم داماتاويان እዩ بزونه يوم أكاد وكعنا يبولتك ودابتك فلال أي خير توصل لك زي خمو خون خلي ultimately after more data ግን ዳብ ሓደ መንፈስ በምን ተአምር አይተረፍም ምክንያቱም ካብ ዝፈላልዩዎም ነገራት ሓደ ዝገብርዎም ነገራት ዝሰርሕዎም ብዙሕ ጉዳያት ኣለዉ እዮም ስለዚ ኣጀኹም ለብርሃ ገብረ የቀኒለ